ሰላም ክቡራት ተኸታተልቲ፣ ንሎሚ 20 ሓምለ ኣብ ዝተዳለወ ዜናታት፣ ሶማል ብዛዕባ ኤርትራ ዘለዉ ወተሃደራታ ኣብ ትግራይ ተሳቲፎም ዝብል ሓበሬታ ሓድሽ መልሲ ምሃባ፣ ኤርትራ ንሩስያ ዘርኣየቶ ደገፍ ካብ ምንታይ ዝተበገሰ ምዃኑ ምግላጹ፣ ሕቡራት ኢማራት ዓረብ ንኢትዮጵያ ዝሃበቶ ደገፍ፣ ስሪላንካ ሓድሽ ፕሬዚደንት ምምራጻን ካልእን ዘድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ወሃቢ ቃል ቤት ጽሕፈት ፕሬዚደንት ሶማል ዓብደልከሪም ዓሊ ካር ትማሊ 19 ሓምለ ብቴሌቭዥን እታ ሃገር ኣብ ዝተፈነወ ጋዜጣዊ መግለጺኡ፣ ብዛዕባ እቶም ኣብ ኤርትራ ዘለዉ ወተሃደራት ሶማል ኣመልኪቱ፣ እቲ ኤርትራ ብትሕጃ ዝሓዘቶም እዮም፣ ከምኡ እውን ኣብ ኲናት ሓድሕድ ኢትዮጵያ ተሳቲፎም እዮም ክበሃል ዝጸንሐ ዝተፈላለየ ዘረባታት ካብ ሓቂ ዝረሓቐ ክብል ገሊጽዎ። እቲ ወሃቢ ቃል፣ ኤርትራ ነቶም ወተሃደራት ሶማልያ ንነዊሕ ግዜ ዝሓዘትሉ ምኽንያት፣ ንሶማልያ 50 ሚልዮን ዶላር ስለ እትእውዳ፣ ከም ትሕጃ ዝተታሕዙ እዮም ክበሃል ክስማዕ ዝጸንሐ ዘረባ ሓሶት እዩ ብምባል ነጺግዎ። እዚ ሓሶት እዩ፣ እዞም ወተሃደራት ከም መባድልቲ ኣይተታሕዙን፣ ሶማልያ እትእወዶ ዝኾነ ገንዘብ የለን ድሕሪ ምባል፣ ንኣብነት ቱርኪ፣ ኡጋንዳን ኢትዮጵያን ዝኣመሰላ ሃገራት ወተሃደራት ሶማልያ የሰልጥና እየን፣ እንተኾነ ንገንዘብ ኣይኮነን ኢሉ። ህላወ ወተሃደራት ሶማልያ ኣብ ኤርትራ ንነዊሕ ግዜ ብምስጢር ክኸይድ ዝጸንሐ ኮይኑ፣ ብወገን መንግስቲ ኤርትራ እውን ቅድሚ ምብጻሕ ሓድሽ ፕሬዚደንት ሶማልያ ሓሰን ሼክ ማሕሙድ ብዛዕባ ህላወኦም ዝተዋህበ ወግዓዊ ሓበሬታ ኣይነበረን። እቲ ወሃቢ ቃል ቤት ጽሕፈት ፕሬዚደንት ሶማልያ ኣብ ርእሲ እዚ፣ እቲ ሰራዊት ሶማልያ ኣብ ኲናት ትግራይ ተሳቲፎም እዮም ዝብል ዘረባታት እውን ሕሜታ እዩ ክብል ገሊጽዎ። ንሱ ኣብ መግለጺኡ፣ ብጀካ ሕሜታ ሰራዊት ሶማል ኣብ ኲናት ሓድሕድ ኢትዮጵያ ተሳቲፎም ዝብል ወግዓዊ መግለጺ ሰሚዕኹም ትፈልጡ ዲኹም ክብል ሕቶ ዘለዎ መልሲ ሂቡ። እቶም ኣንጻር ፈደራላዊ መንግስቲ ኢትዮጵያን መላፍንቱ ሓይልታትን ካብ ወርሒ ሕዳር 2020 ኣብ ኲናት ዝተጸምዱ መራሕቲ ትግራይ ኣብ ኤርትራ ዝነበሩ ሰራዊት ሶማል ኣብቲ ኲናት ከም ዝተሳተፉ እዮም ዝገልጹ። መንግስቲ ሶማል ብወገኑ ንመግለጺ መራሕቲ ትግራይ ብተደጋጋሚ ኣሉታዊ መልሲ ክህበሉ ከም ዝጸንሐ ይዝከር። ኣምባሳደር ኤርትራ ኣብ ሩስያ ዝኾነ ኣምባሳደር ጴጥሮስ ጸጋይ ምስ ኣሌክሳንደር ማቲየቭ ዝበሃል ሩስያዊ ጋዜጠኛ ኣብ ዝገበሮ ኣብ ናይ ሩስያ ቤት ምኽሪ መርበብ ሓበሬታ ዝተዘርግሐ ቃለ መሕትት፣ ኤርትራ ስለምንታይ እያ ኣብዚ ናይ ዩክሬን ኲናት ንሩስያ ደጊፋ መግለጺ ሂቡ። እዚ ኣምባሳደር ኣብቲ ቃለ መሕትት ምስ ኤርትራ ዘላለ ሓበሬታ ብመሰረት ዝቐርበሉ ዝነበረ ሕቶታት ድሕሪ ምምላሱ፣ ብዛዕባ እቲ ኤርትራ ንሩስያ ዘርኣየቶ ደገፍ ብዝምልከት ምኽንያቱ እንታይ ዝብል ሕቶ እዩ ቀሪብሉ። ነዚ ሕቶ ክምልስ እንከሎ ከኣ ኣምባሳደር ጴጥሮስ ጸጋይ፣ ንሕና ኣብ መንጎ ክልተ የሕዋት ሃገራት ዓውደ ኲናት ክንርኢ ኣይንደልን ኢና። ንሕና ኣንጻር ድርብ መለክዒ፣ ኣንጻር ንውልቃዊ ረብሓ ዝውዕል እገዳ ውድብ ሕቡራት ሃገራት ምዃንና ከስምረሉ ይደሊ። ፖሊሲ ድርብ መለክዒታት ኣብ ዒራቕ፣ ሊብያ፣ ዩጎዝላቭያ፣ ኣፍጋኒስታን፣ ብርግጽ ድማ ምስ ኤርትራ ብዝተኣሳሰር ብተደጋጋሚ ርኢናዮ ኢና። ካብ ናጽነትና ኣትሒዝና ኣንጻር ልዕልና ዓለም ብምኻድና ኣብ ልዕሌና እገዳ ተገይሩ እዩ። ብተወሳኺ ኣብ ልዕሊ ገለ ሃገራት ኣፍሪቃ እገዳ ዝውሰን ተፈጥሮኣዊ ሃብተን ኣብ ዕዳጋታት ጠለብ ስለ ዘለዎ እዩ። ንሕና ንተሃድሶ ውድብ ሕቡራት ሃገራት ደው ኢልና ኣለና። ነፍሲ ወከፍ ሃገር ብዘይ ዝኾነ ድርብ መለክዒ መሰል ክህልዋ ይግባእ። ከምዚ ዓይነት ድምጺ ዝሃብናሉ ሓቀኛ ምኽንያት ከኣ እዚ እዩ ነይሩ። ብሎሚ ገለ ሃገራት ኣብ መጻወቲ ሜዳ ኣሜሪካ መጻወቲ ጥራይ እየን ኮይነን ዘለዋ። ከምዚ ዓይነት ጸወታታት ክንቅበሎ ኣይንኽእልን ኢና። ኤርትራ ልኡላውነት ዩክሬን ይኹን ካልእ ሃገር ክገሃስ ኣይትደልን እያ። እንተኾነ ግን ብእገዳን ንናጻ ሃገራት ናብ መጻወቲ ኣብ ኢድ ስሱዓት ምቕያርን ሙሉእ ብሙሉእ ዓቕልና ወዲእና ኢና ዘለና ክብል ኤርትራ ንሩስያ ዝደገፈትሉ ምስጢር እንታይ ምዃኑ እዩ ሓቢሩ። ሕቡራት ኢማራት ዓረብ ኣብ ኢትዮጵያ ንዝገብሮ ዘሎ ሰብኣዊ ምላሽ ንምድጋፍ ንፕሮግራም መግቢ ዓለም 60 ሚልዮን ዶላር ኣበርኪታ ክብል ፕሮግራም መግቢ ዓለም ባዕሉ ኣፍሊጡ ኣሎ። እቲ ምወላ ብፍላይ ኣብ ሰሜናዊ ክፋል እታ ሃገር ን19 ኣዋርሒ ዝቖጸለ ኲናት ዳርጋ ናይ ሰባት ናይ ምጽዋር ኣገባብ ኣዳኺሙ ኣማኢት ኣሽሓት ካብ ገዝኦም ዘመዛበለን ነቲ ዘስግእ ምውሳኽ ውሕስነት ምግቢ ንምምላስ ህጹጽ ሓገዝ ምግብን ኣመጋግባን ክህብ እዩ። ኣብ ጎንጺ ዝተሃስያ ክልላት ዓፋር፣ ኣምሓራን ትግራይን ልዕሊ 13 ሚልዮን ሰባት ሰብኣዊ ሓገዝ ምግቢ የድልዮም። እዚ ኣብ ድሕረ ባይታ ናይቲ ምስ ኲናት ዩክሬን ዝተኣሳሰር ምውሳኽ ወጻኢታት ሃለኽቲ ነገራት ዘጋድድ ዘሎ ዓለም ለኻዊ ቅልውላው ምግቢ እዩ። እቲ ብመንገዲ ፋሚን ሪሊፍ ፋንድ ዝተባጽሐ ገንዘብ ሕቡራት ኢማራት ዓረብ ኣብ ትግራይ፣ ዓፋርን ኣምሓራን ብዝግበር ምክፍፋል ምግቢ ኣብ ጎንጺ ዝተሃስየ ከባቢታት ዝርከቡ 1.6 ሚልዮን ሰባት ህጹጽ ድልየት ምግቢ ንምቕጻል ዘኽእል እዩ። ብሰንኪ ግጭት፣ ምልውዋጥ ክሊማን ቆጠባዊ ጽልዋታት ኮቪድ-19 ኣብ ቀረባ እዋን ኣብ ዩክሬን ዘጋጠመ ቅልውላውን ኣብ ኢትዮጵያ ቆጠባዊ ኩነታት ኣስጋኢ ኮይኑ ኣሎ። ዋጋታት ንብረት ኣብ ውሽጢ 10 ዓመታት ኣብ ዝለዓለ ጥርዙ በጺሑ ኣሎ። ሓገዝ ምግቢ ዘድልዮ ህዝቢ ድማ ኣብ ዝሓለፉ 12 ኣዋርሕ ብዕጽፊ ብምውሳኽ ናብ ኣስታት 20.4 ሚልዮን ሰባት በጺሑ ኣሎ። ኣባላት ባይቶ ስሪላንካ ቀዳማይ ሚኒስተር ነበር ራኒል ዋክረሜሲንግ ኣብ ህዝቢ ተቐባልነት ዘይብሉ ክንሱ ሓድሽ ፕሬዚደንት እታ ሃገር ክኸውን መሪጾም። ሚስተር ዋክረሜሲንግ ድሕሪ ናይ ኣዋርሕ ህዝባዊ ተቃውሞታት እታ ሃገር ካብ ቆጠባዊ ውድቀታ ናይ ምምራሕን ህዝባዊ ስርዓት ናይ ምምላስን ዕማም ይጽበዮ እዩ ዘሎ። ንሱ ነቲ ቀንዲ መወዳድርቱ ዳሉስ ኣላሃ ፓሩማ ብ134 ድምጺ ኣንጻር 82 ድምጺ ባይቶ ድሕሪ ምስዓር እዩ ፕሬዚደንት ክኸውን ተመሪጹ ዘሎ። ከም ዝዝከር ፕሬዚደንት ስሪላንካ ነበር ጎተባያ ራጃፓክሳ ዝሓለፈ ሰሙን ካብታ ሃገር ከም ዝሃደመ ይፍለጥ። ንሱ በሽሓት ዝቑጸሩ ሰልፈኛታት ኣብ ፕሬዚደንታዊ መንበሪ ኣባይትን ካልእ መንግስታዊ ህንጻታትን ብምውራር ካብ ስልጣኑ ክወርድ ድሕሪ ምጽዋዕ ናብ ማልዲቭስ ቀጺሉ ድማ ናብ ሲንጋፖር እዩ ሃዲሙ። ኣብ ወርሒ ግንቦት ቀዳማይ ሚኒስተር ኮይኑ ዝተመዘዘ ሚኒስተር ዋክረመሲንግ ካብ ስልጣኑ ክወርድ እውን ጸዊዖም ነይሮም እዮም። ሰልፈኛታት ናይ ብሕቲ ገዝኡ ኣቃጺሎም ኣብ ኮሎምቦ ዝርከብ ቤት ጽሕፈቱ ድማ ወራር ኣካይዶም እዮም ነይሮም። ሕጂ ኸኣ እዚ ቀዳማይ ሚኒስተር ነበር ፕሬዚደንት ኮይኑ ተመሪጹ ኣብ ዘለወሉ እዋን ነቲ ዘሎ ብድሆታት ክፈትሕ እዩ ዕማም ዝጽበዮ ዘሎ። ከም ዝፍለጥ ኣብዚ እዋን ስሪላንካ ብዕሊ ጠፊሻ ምህላዋ ዝግለጽ ኮይኑ ብርቱዕ ሕጽረት መግቢ፣ ነዳድን ካልእ መሰረታዊ ቀረብን ድማ ኣጋጢምዋ ኣሎ። ፕሬዚደንት ሩስያ ቭላድሚር ፑቲን ኣብ ኢራን ምብጻሕ የካይድ ኣሎ። እዚ ኣብ ለካቲት ንዩክሬን ካብ ዝወረረ ኣትሒዙ ንካልኣይ ግዜ ጥራይ ዝገብሮ ዘሎ ናይ ወጻኢ ጉዕዞ ኮይኑ፣ ፑቲን ምስ ፕሬዚደንት ኢራን ኢብራሂም ረይሲ ኣብ ጤህራን ተራኺቡ። ቀጺሉ ድማ ምስቲ ዝለዓለ መራሒ ኢራንን ምስ ፕሬዚደንት ቱርኪ ረጀብ ጠይብ ኤርዶጋንን ተራኺቡ ኣሎ። ካብቶም እዞም መራሕቲ ዝተዛረብሎም ኣርእስታት ድማ ሰደድ እኽሊ፣ ሶርያን ኲናት ዩክሬንን ይርከብዎም። እዚ ምብጻሕ እዚ ምስታ ካብቶም ዝተረፉ ደገፍቱ ዝኾነት ኢራን ዘሎ ርክብ ንምድልዳል ኣጋጣሚ ከም ዝኸውን ይግመት። ፑቲን ኣብ ዝሓለፈ ሰሙን ሰበ ስልጣን ኣሜሪካ ኢራን ንሩስያ ብማእት ዝቑጸራ ሰብ ኣልቦ ነፈርቲ ክትህባ ከም ዝኾነት ዝገልጽ ክሲ ስዒቡ እዩ ነዚ ምብጻሕ ዘካይድ ዘሎ። ብሰሉስ ጋዝፕሮም ዝበሃል ናይ ሩስያ ገዚፍ ኩባንያ ጸዓት ምስ መንግስታዊ ትካል ነዳዲ ኢራን ናይ 40 ሚልዮን ዶላር ሓድሽ ውዕል ከም ዝፈረመ ይዝከር። ፑቲን ምስ ፕሬዚደንት ኢራን ኢብራሂም ረይሲ ድሕሪ ምርኻቡ ኣብ መንጎ ኢራንን ሩስያን ዘሎ ርክብ ብጽቡቕ ፍጥነት ይዓቢ ኣሎ ክብል እዩ ሓቢሩ። ፕሬዚደንት ፑቲን እዘን ክልተ ሃገራት ከም ዓለም ለኸ ድሕነት፣ ንግዲ፣ ከምኡ ድማ ነቲ ኣብ ሶርያ ዘጋጠመ ቅልውላው ምፍታሕ ኣብ ዝኣመሰሉ መዳያት ዘሎ ርክብ የደላድላ ከም ዘለዋ ገሊጹ። ቱርክን ሩስያን ኣብ ኲናት ሓድሕድ ሶርያ ንተጻረርቲ ወገናት ድጋፍ ሂበን እኳ እንተነበራ፣ ካብ ቀረባ ኣዋርሕ ጀሚሩ ግን ነዚ ንምንካይ መገድታት ከናድያ ጸኒሐን እየን። ቱርኪ ቭላድሚር ፑቲን ብ24 ለካቲት ንዩክሬን ካብ ዝወረራ ኣትሒዛ ኣብ ሞስኮ እገዳ ከይግበር ክትቃወም ጸኒሓ እያ። መንግስቲ ኤርዶጋን ናይ መንጎኛ ግደ ክጻወት እውን ድልየት እዩ። እቲ ኣኼባ ነቲ መራሒ ቱርኪ ኣዝዩ ኣገዳሲ ዝኾነ 22 ሚልዮን ቶን እኽሊ ንምልኣኽ ኣብ መንጎ መራሕቲ ሩስያን ዩክሬንን ዝተገብረ ግዝያዊ ስምምዕ ንኽዛዘም ኣጋጣሚ ክኸፍተሉ ይኽእል እዩ ተባሂሉ። ዝሓለፈ ሰሙን ሚኒስተር ጸጥታ ቱርኪ ክልቲኦም ወገናት ንድሕነት መንገዲ መራኽብ እኽሊ ንምርግጋጽ ከም ተሰማምዑ ገሊጹ ነይሩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።